ሰማያት بمنجدي أب حقوتاتن بهلاوي نبرة يا نبرة مهرودك سبن أيتركبن يا مو أتوم أبابوي زت محلي أمنة صنيعك قتله أملاخون هيمانتك أيتحدجي وزبل تبلو سوات نياب حقوها وينياب بخا سجاوي هبتيك تورسو تخل تخون أبوها تعيرو زت ريوس لزخنة نعخاي ورسكا يخون وانجيل جنا نياب بخا زي كونس ني أملاخي مو كاب أملاخ ترايخا كتقبلو تخل أبوها زنبرة ينبر بزي قدس بهيمانتاوي منجدي سلا هيوتك حلفنت كوسد سلطان يبلون هيوت سب ني أملاخ ترايا من البات كاب حاتياتن سدنتن عشنتن نخق أو مكا حلفنت كوسد يخلي خون كابو حليفو جنا بونجيل نخيت مرحن صدقي نخيت جبرن زك أو مكا انتلو هزي سبزي بتينا يجزع رسو عشنتاوي دنقرنا بتيني هاوري فلتت جبتي زيبلو حق النتو زتفأ تاريخ نبرة يا نبرة كتسعبي دادي كاسل زلو كابتينا يولادي خاد صفي حراك توت يقب أكايو زي زبل زلو خقنا بحق النتو زرقا قس كايو ما يوانجيل مدحان كنوع منفساو النت انت رخيب كات رايو يسوس كريسوس اتي كابايا بليسو نبؤن نديون زفكر معاي عيبكعنيو بلا وانجيل ماتيوس معرف 10 تقسي 37 سلازي نسخاون نسدرخا فرحكا نتا منجدي مدحان تحسينكا انت اللغا نسخاون كم كل سب مستوم زيد حانو عدلكا مسقبوزات كوينو نابسيو لكدربايخا ويون بعلخا بحساب رئيسخا ابتي هايمانت كتكتسل انت دليخا ازي فلت بزعبات صدقن حتياتن اب غزي فردي كتفردن كلخا أبوها كنا أديها كابتفات نخنا كفكا حلفنت كوسد زخل يلن ملكي كنا سلطانون يبلون كابسيول كوت أكا زخل دما يلن أبوها نديخانسي نرسون كفردون كتحزون ككم جبروم دما كفدين يمبر حدا نتحدا كابت أبابا كرد أو زخل يلن سلازي ولا ديخا بسقاو من قدي أمدرين كلخا أبلع ليخا كجز إنكالله بزعبات دحري موت كاز سعد قداقن بعلخا إيخا تحت اللومو نتبكي كتسعبها كنا أكاي كتقبر لبونا خانا بزبل كايو أبلو حلاف النتنات كات رايو ولا كوان رئيسخا بحسابكا كتعالى كم زيت الكوينو انت ترأيكا اتحققن يمسكر الكالخو نيواتكا نايمت ايخا عدلن بايتان اتدال ولا بعلخا ترايخا اتوم هاوريات نناتهم زخونا التحساسبان امنت النيرومي قويتا يسوس كريستوس كستمهر مسجمرقنا نتيز نبروم حسابان هايمانتاوي امنتن قديفهم نسرعاتا بوتاتهم أب حقوتاتهم من دربيهم نتينا يسوس كريستوس حدش تمرتيك سعبو جميرهم دك مزامرتو كوينهم دما نسون نخالوت كستمهرو جمرو توادو كمزي نابولو يسبكيهم اما نزي نغرزي كبرهالكم كمزي دما يبلو بسم يسوس فقدو انغولو كوينهم سبكو كمتيهم اما ايتقبلوهم يلو املاخ تزاريبيو يبلو ابرس زدما ناتا يبلط نابلو بسم يسوس سبكو كمتيهم اما ايتقبلوهم زبل نبويو دما يبلو بلو سمعو ازبيه لزي تنقلاوي حسود امبر املاخ كمزي يايبلن نتوم بسم يسوس سبكو ايتقبلوهم انت يلودا نينو دا خنقبلينا اتوم هاريات بسم يسوس نسو مدحني كم زخونه كسبكو دو ايكونون تلايخم توادوس امبردو تزبلو يفلطيوم بسم يسوس زين سبخن تخوينا دا بسم محمد يوم كسبخ دليومنا نرسوم فلطت حقي زي بلومسي بسم يسوس نزستمرو وانجيلاوين ايتسمعوهم يبلو نتي تمرتي سيطان بسم مريمن ارغاون زوهاب تمرتم كنسمع ديوم زدولينا زلو يسوس كريستوس بسمي انا كريستوسي نابلوز تنسو جزارسومكا كم املاخ بمغبار نحاسوت مسيحات كم ستنسو دايوز تزاربامبر وانجيل بسم يسوس نخيسبخ سي اياتنقرن يسوس كريستوس وانجيل بسمو نخيسبخ انت خلكيلو دا وانجيل بسم من كسبخيو
እቲ ምድሓን ክርስቶስ ኢየሱስ ደኣ ከመይ ጌርና ክንቅበሎ ይደልየና እንተኾነ ግን ተዋህዶ ኣፎም ዘይፈልጦ ነገር እዩ ዝደርፍ ንገዛእ ርእሶም ሃይማኖትና ዮ ሓቂ ናትና ድማ ይበልጽ እናበሉስ ምንቲ ወንጌል ሓቂ ክጻረርዋ ካልኦት ሰባት ድማ ወንጌል ንኸይሰምዑ ልቦም ከም ዝዕጾ ንምግባር ናተይ ይበልጽ እናበሉ ብስም ወንጌል ዝሰብኩ ክመጽኦም እሞ ኣይትቀበልዎም ኢሉና ይብሉ እዚ ፈጠራዊ ናይ ጥንቆላ ቃላት ካብ ምዃን ሓሊፉ ካልእ ትርጉም የብሉን እዚ ቃላት እዚ ነቲ ኣብ ትሕቲኦም ዘሎ ህዝቢ ብፍርሃት ተዓዚሙ ስቕ ንኽብል ዝጥቀምሉ ናይ መፈራርሒ ምጉዕባዕ ጥራይ ነቶም ህዝቢ ኩሉ ሰብ ኣብ ሃይማኖቱ ጸኒዑ ይቁም ኢሉ ኣምላኽ ኣዚዙና ይብሎም እዚ ጽሑፍ ዝግና ኣብ መጽሓፍ ቅዱስ የለን ኩሉ ሰብ ኣብ ሃይማኖቱ ክጸንዕ እንተደኣ ኣዚዙስ ከመይሉዳ ኩሉ ሰብ ሃይማኖቱ ሓዲጉ ናብ ወንጌል ሓቂ ክምለስ እግዚአብሔር ይእዝዝ ኣምላኽ ዶኸ ቃላቱ ንሓድሕዱ ይጋጨዩ ሐዋርያት ተዋህዶ ግና ካብ ኣምላኽ ዝበሎስ ሕጊ ገዛእ ርእሶም ከውፅኡ ስለ ዝቐርቦም ነቲ ኣብ ትሕቲኦም ከም ጅሆ ተጸቒጡ ዝርከብ ዘሎ ህዝቢ ንኣእምሩኡን ልቡን ብዝደለይዎ ቃላት ናብ ዝደለይዎ ኣንፈት ይጠወይዎ ኣለዉ እግዚአብሔር ዘይበሎ እግዚአብሔር ኢልዎ ነቲ ኣምላኽ ዘይገበሮ ድማ ኣምላኽ ገይርዎ እናበሉ ብድፍረት ኣብ ልዕሊ ስም እግዚአብሔር ይዕምፁ ኣለዉ እሞ ካብ ፍርዲ ኣይከምልጡን እዮም መራሕቲ ሃይማኖት ተዋህዶ ሓደ ግዜ ንስም ኢየሱስ ምስ ምህሮ በዓላቶም ደባሊቆም ይሰብኩ እዮም ወላ እኳ ተሐቀኛ ምድሓን እንተዘይረኸብዎ ብኣፎምሲ ኢየሱስ ተሰቒልና እናበሉ ይደርፉ እዮም ብስርዓት ባህሊ ኣቦታቶም ብጾም ዓርብን ረቡዕን ከብድኻ ብኻልእ መግቢ መሊኡስ ጸባን ስጋን ብዝኸልክል ምህሮ ቆልዑ ተጠቢሮም ዝኸዱ እምበር ነቲ ወንጌል ሓቀስ ዘይቕልብሉ ዕሽሽ ኢሎሞ ድማ ብስርዓት ኣቦታቶም ዝምርሑ ጣዖታውያን ካብ ምዃን ሓሊፎም ካልእ ቁም ነገር የብሎም ነቶም ሰዓብቶም ድማ ካብቲ ድንቁርና ምእንቲ ከይወፁ ገዲፎሞም ድማ ናብ ኣምላኽ ምእንቲ ከይጸግዑ ነቶም ሓቂ ናይ ኣምላኽ ሰባት ወንጌላውያን ንኸይቅበልዎም ብቓላት ኣፎም እናፈራርሁ ሃይማኖቱ ዝገደፈ ክጠፍዩ ኣብ ናይ ኣቦታትኩም እምነት ጽንዑ እናበሉ ኣብ ገለገሊኡ ብብዙሕ ምርቓ ኣብ ገለገሊኡ ብመግናሕቲ እናተጠቐሙ ስለ ክብረት ርእሶም ብናይ ብልዕን መስተን ውራይ ንኽብዶም ምእንቲ ኸገልግሉ ቤት ድኻታት እናበዝበዙ ንሃብታማት እናመጐሱ መስቀል ዕንፀይትን ሓፂንን ጸይሮም ደጋዊ ክዳኖም ድማ ጻዕድዮም ተጐይትቶም ዝርከቡ ዘለዉ ናይ ከተማ ሸፋቱ መንነቶም ዘይተፈልጠ ተዃሉ መስሓትያን ክንሶም ካብ መስሓትያም ተጠንቀቑ እናበሉ ነታ ቅንዕቲ መንገዲ እናተጻረርዋ ይርከብዋ ኣለዉ ሰይጣን ድማ ብኸምዚኦም ዝኣመሰሉ ሃይማኖታውያን መራሕቲ ጉልባት ተጠቒሙ ንብዙሓት ኣመንቲ ናብ ዓለም ከም ዝምለሱ ገይርዎም ይርከብ ኣሎ ኣብ መንፈሳዊ ዓለም ኣብ ልዕሊ ክርስቲያናት ካብ ዝካየዱ ውግእ ኣመልኪተ ሓደ ምስክርነት ክምስክረልኩም ሓደ ግዜ ንሓደ ክርስቲያን ኣብ ኣእምሩኡን ሓሳቡን መጽሓፍ ቅዱስ መን እዩ ጽሒፍዎ ሰብያቶም ጽሒፎሞ ስለዚ ሓቂ እንተዘይኮነኸ ከመይለ ሙሉእ ኮይነ ልበይ ኣውዲቐ ከኣምኖ ይኽእል ዝብል ሓሳብ ብኣጋንንቲ ኣብ ልቡ ከም ዝረኣሉ ተገይሩ ነበረ ብዛዕባ እቲ ንጎይታ ምርካቡን ብጥርጣሬ ተመሊኡ ነበረ እዚ ንብዙሓት መንፈሳውያን ንምትላልን ንምፍረራህን ተዋላወልቲ ከም ዝኾኑ ንምግባርን ንድሕሪት ከም ዝምለሱ ንምግባርን ዝካየድ ሓደ ካብቲ ዝተራቐቐ መንፈሳዊ ስርሒታት እዩ እቲ ሰብቲ ሓሳቡ ብዘይ ዕረፍቲ ስለ ዝዕገርግሮ በዚ ነገር እዙን ስለ ዝተጨነቐ ናብ ሃይማኖቱ ንኽምለስ ወሰነ ብመናፍስቲ እከይ ድማ ናብ ሃይማኖቱ ንኽምለስ ብዘይ ዕረፍቲ ይድፋእ ነበረ ከምዚ ኢሉ ከም ዝሓስብ ድማ ተገብረ ኣምላኽ ኣቦኻን ኣዲኻን ኣኽብር እዩ ዝብል ስለዚ ኣነ ድማ ናይ ኣደይ ትእዛዝ ክኽብር ኣለኒ ኣደይ ድማ ነዚ ሃይማኖት እዚ ስለ እትጸልኦ ክገድፎያ እትደልየኒ ስለዚ ፈጺሙ ክገድፎያ ኢሉ ንኽሓስብን ንኽውስንን ብመላእኽቲ ሰይጣን ክድፋእ ተገብረ በዚ ውሳኔ እዚ ከም ዝኸይድ ድሕሪ ምግባር እቲ ኣብ ልዕሊኡ ዝነበረ ናይ ኣጋንንቲ ውግእን ጭንቀትን ምዕግርጋርን ደው ንኽብል ትእዛዝ ተዋህበ እቲ ሰብ ድማ ነቲ ሓሳብ ኣዝዩ ልቡ ኣውደቐሉ
نتي منفساوነት ድማ ከም መንገዲ ስሕተት ገይሩ ከም ዝቆጽሮ ኮነ ሓደ ካልእ መንፈሳዊ መጽዩ በቃል አምላኽ ድማ ማዕዶ እቲ ሰብ እንደገና ናብ ኢየሱስ ከይመለስ ንሸውሃቱ ከም ዝዕጾ ብመናፍስት እከይ ተገይሩ ስለዝነበረ እቲ ንድሕሪት ዝተመልሰ ሰብ ኣነ ከምቲ መጽሓፍ ቅዱስ ኣቦኻን ኣዲኻን ኣኽብር ዝበሎ ኣነ ንትእዛዝ ኣደይ ክኽብር እየ በሎ ወላኳ እቲ ኣማኒ እቲ ካባይ ነቡን ኣዲኡን ኣብሊጹ ዘፍቅር ንዓይ ኣይበቅዕን እዩ ዝብል ጽሑፍ እዩ እንተበሎ ነገር ግን እቲ ንድሕሪት ዝተመልሰ ክርስቲያን ኣብ ውሳኔኡን ኣብ ሓሳቡን ጸኒዑ ልቡ ዓጸወሉ እቲ መንፈሳዊ ድማ ብዘይፍረ ኮይኑ ተረፈ እቲ ንድሕሪት ዝተመልሰ መንፈሳዊ ድማ ተመሊሱ ንመንፈሳውነት ምእንቲ ኸይቅጽል ካብ መፈንጠራው ንምእንቲ ከይምልጥ ዝሕልዎ ኣጋንንቲ ተመዲቦምሉ በዞም ኣጋንንቲ እዚኣቶም ድማ ናብ ብዙሕ ዝዓይነቱ ኃጢአት ተደፍአ ኣብ ዓብዪ ናይ ርኽሰት ዓዘቕቲ ድማ ከም ዝእለኽ ተገብረ ንብዙሓት ሓደስቲ መንፈሳውያን ብዘይገለ ጸገም ብውሕድ ውግእ ብሓሳቦም ተጠቢሮምን ብትምኒት ልቦም ተደሪኾምን ንመንፈሳውነት ሓዲጎም ንትምህርቲ ኣምላኽ ድማ ዓልዮም ናብ ዓለም ከም ዝምለሱ ክትገብሮም ይከኣል እዩ ሓደ ሰብ ካብ ልቡ ንመንፈሳውነት ከም ዝኽሕዶ ንምግባር እቲ ቀዳማይ ሸርሒ ናይ መንግስቲ ሰይጣን እዝዩ መንፈሳውነት ክጅምር ከሎ ብብዙሕ ሕልምታትን ብዘፍርሕ ሓሳብን ብዘረባ ሰባትን ብጥርጠራ ናይ እምነቱ ሙሉዋልን ቅልውላው ከም ዝኣትዎ ይግበር ጭንቀትን ተስፋ መቁራጽን ቀጨውጨው ምባልን ከም ዝረኽቦን ዕረፍቲ ከም ዝስእንን ድማ ይግበር እቲ ቀደም ዝነበሮ ህይወት ዝሓሸን ዕረፍቲ ዘለዎ ከም ዝኾነን ገይሩ ከም ዝርድኦን ከም ዝሓስብን ከም ዝናፍቆን ድማ ይግበር እንተ ደኣ ንድሕሪት ተመሊሱ ድማ ከምቲ ዝሓሰቦ ልክዕ ምእንቲ ክኾነሉ ንመንፈሳውነት ድማ ኣጸቢቑ ምእንቲ ክኽሕዶ ብመላእኽቲ ሰይጣን እቲ ውግእ ደው ከም ዝብልን እቲ ሰብ ድማ ኣእምራዊ ዕረፍቲ ከም ዝረክብን ይግበር እዚ ኩሉ ናይ ምትላል ዝተራቐቐ ናይ ምድንጋር ስርሒት እዩ ድሕሪዚ ንብዙሓት ሰባት ከምዚ ኢሎም ይምስክሩ መንፈሳዊ ምዃን ክፉእን ሓደገኛን እዩ ኣነ ጽቡቕ ገይረ ጥዕመዮን ውሽጡን ውሻጢኡን ፈሊጦን ብዘይካ ጭንቀት ካልእ የብሉን ኣነ ክጽለል ክሳዕ ዝደሊ ብጭንቀትን ብቕልውላውን ተዋሒጠ ኣብ ሓደጋ ወዲቐ ነይረ ኣምላኽ ኣድሒኑ ንግና ናብ ሃይማኖተይ ተመሊሰ ኣለኹ ይብሉ በዚ ኸምዚ ድማ ልቢ ብዙሓት ብዛዕባ መንፈሳውነት ዘለዎም ኣተሓሳስባ ኣዝዩ ክፉእን ዝተጋነነን ይኸውን ሓደ ግዜ ብምሉእ ልቦም ናብ ኣምላኽ ንዘይተጸግዑ ሰባት ነቲ እምነቱን ብኻልእ ረብሓ ንዝተጸግዑዎ እንተኾይኖም ልቦም ንእግዚአብሔር ስለዝሃቡ ገና ኣብ ትሕቲ መንግስቲ ሰይጣን ዝርከቡ ሓርነት ዘይረኸቡ ረሲኣን ሰባት ስለዝኾኑ ብሰይጣን ንዝካየድ መጥቃዕትታት ቁልዓት ይኾኑ ኣብ ገለገለ እዋናት ሰይጣን ብጽላለይ ከም ዝውቅዑ ድማ ይገብሩ በዚ ኸምዚ ድማ ነታ መንገዲ መንፈሳውነት መልክዑ ብዝለወጠ ኣዘራርባ ከም እትንውር ይገብራ ወይ መንፈሳዊት ምስኮነት እቶም መንፈሳውያን ኣጸሊሎማ ዝብል ወራይ ዝርግሕ ወይ እውን መንፈሳዊት ምስኮነት ናብ መንገዲ ስሕተት ስለ ዝኣተወት ኣምላኽ ቀጽዕዋ ዝብሉ ዓይነት ወረታት ከም ዝርጋሕ ይግበር እዚ ከምዚ ዓይነቱ ስርሒት ዕለታዊ ናይ ኣገልገልቲ ሰይጣን ንጥፈታት እዩ ኢየሱስ ክርስቶስ ዝተነበዮ ትንቢት ሓንቲ ካብተን ውሕዳት ትንቢታቱ ከምዚ ትብል እንተ ጸረፍኹምን እንተ ሰጎጉኹምን ምእንታይ ድማ ክፉእ ዘበለ ብሓሶት እንተ ዝዛረብልኩምን ብፁዓን ኢኹም ማቴዎስ ምዕራፍ 5 ጥቕሲ 11 ስለዚ ጎይታ ከምዚ ዝበለ እቲ ቀዳማይ ስርሒት ሰይጣናዊ ክፋት ሰይጣንን ኣባላቱን አንጻር ወንጌልን ወንጌላውያንን ብዙሕ ዝዓይነቱ ናይ ሓሶት ወረታት ብምውራይ ነታ ወንጌል ሓቂ ክቃወምዋ ከካፍእዋን ከም ዝኾኑ ኣቐዲሙ ኣፍለጠ ስለዚ ንብዙሓት ክርስቲያናት ንድሕሪት ከም ዝምለሱ ክገብሮም እንከሎ እታ ናይ መንፈሳውነት ህይወት ዘይጣዕሙን ዘይተቀደሱን እንተ ነይሮም ናብ ሃይማኖቶም ምስተመልሱ ወገን ዲያብሎስ ኮይኖም አንጻር ወንጌል ክትንስኡ ግድን ገሊኦም ክርስቲያናት ግና ጎይታ ምስተቀበሉ ብምሉእ ልቦም ኣብ ምሕረት ጎይታ ይጽጉዕ እሞ
أمناي سيطان قداي مأنت خيوتكو لعل منفساوي حلوان منفساو حقوسن نحدش لدتهم مسكر زغنة منفساو مفتحن كنعنان سلازهلوهم سيطان كابزوريهم يرحق نساتهم دما أفقر قويتا يتصنعون نيتأكم حدا جزي أقلقلت سيطان كم منفساوين نقويتا كم زقبلو كوينهم منفساونت كم زي جمرو يقبر سبات كسع زفلتهم دما اتي مسلي منفساونت يقتلوه أوشتي كوينهم بزكالهم متن اكين مقبار دما يتعرو انت تخالهم أبيت كريستيان زي مرداءن مثل العين محشوق شهواتن حميتن تألمن كم زرقحون مقبار بزي عرفتي يكالسو قالي أمون ندك آنستيون مسحاتن نايرخصت بلشونا نمت استاون نحاسوت استمهورتات نمكيادن تمديبهم يعيو أرى قالي أمسي اتي كم ترى عقلقلتي تمثيلهم مسرحهم كي أكلسي مرحتي بيت كريستيانون كسع زخونو أوشتي اتي محبر سور سريدوم دو يبلو زوم كم زياتهم زأمسلو سوات زركبوا محبر دما النحدرت تلمس بدحرزي كماد لاينتو كن زوسدو غزي يوسدو بزي قدس باقلقلوتهم ناب كالق مزي أب سقاقرلو غزي نتي منفساو مخاني حدقوامو قليو حكي قليو حاسوت بزوح زعينتو مسكرنتي مسكرو أنا سحيتا نغندز عمت منفساو كوينة انتو خونا قن جيغا كوينو سلازرخبكوو قديفيو عالخو وزتا النابلو البي زيبلو سيطاناو مسكرنتات يبو ازون حدا كابتا عودو سلازخونا نبزحات سبات نلبوم كم السبرن كم زفرهن هتي منفساويان مخانم بمدحانم أمنتهم كم زتفؤون يقبرو سيطانا انت عرفلت حقين مكلاس كلو كأوتو زخل ناي متلال سرحيت كتك أم مسل لالوو انتو خوناقن منفساويان كاب أملاخ بزرخبو ودقف نتي وديت سلزفرسوو زبزح وديتا السيطان زجمر مبرز ودا ايكونن أتوم قويتا كتقبلو تدليو سبات مهرت تجزي أبير بشللتنتن بمعدو نايتر أيوا قدم أبيتكم كينكم بزعبا سيقولون منكس سماياتن أعميقكم حسبو من قدكم دما مرمرو دحرزي يواتكم نافتي زحيشن تصفى زلوو وانجل حقي كمتمتسن بوانجل برهان أملاخ دما كمتمرحن قبرو قليهم سبات بمحفاركم مغنيات حجي أريغن كلتا تصوري أبقلنسي كميلي هايمانوتي كلوت أملاخ دقا أبزاز اللخوا كاللخو يردأني ينبر حجي سمن قدي كلوت أي كيلني فتبلو أرقوتي أزي السعب مخري إهبكم اللخو اتي فريها اجزي أبهر الزلو والسب انتس بنقهو انتس بمشتو اجزي أبهر يدليمو أبزانا إرقان جزيكم نايم دحان عدل تقات يملكم علو همو بتحتنان بفرهة أملاخن نتأزاز أملاخ صعبو انبارسي بمغنيات حفرة دركنان نتا من قد هيوت أي تتأيبوا بأرقوتكم كلكم نسيول انتأتكم دو يحيشو ويس سلف قد أملاخ نتي ناي سيطان سمعتات نمولو والنتيكم ناب أملاخ كتسقعو أنا يحيش حجي أريغان دي كستوعد لايك إلني بارقيتي دما أمنتي أكحدني تبلس يأي عبي خمسي نا أملاخ كي تأرقوا ديهم تمسامسو زلهم كاب حسابكم سي تأزاز أملاخ دو قدا أي عبن كاب فلتقتكم كمغر أملاخ دو قدا أي بلتن تبعكم قدا زي توسنون تماليسكم كترخبوا زي تقولوا كبروا عدل تقريب لكم من كالوس كميك شلل نمبال تدفرو انبار سيد أنسي نقويتا من انتي كي تفلتوا ببهلي نبرة يا نبرة أب هايمانتكم كتقرني وزدلي سب كيبلني زعينتو سقفتاوي شقرران أقولات حساسبان غيرو موسان كم زيت قلو خقبركم يودما زدلي متحف قدوس قنا بزعبا اتوم عبيناينا إلوم زحاسبو كمزي يبل بلخا انت زي تملسكم كم قول عاون انت زيكمكم نامن قصة سمايات كتو كم زي تأتو بحق يبلكم على الخو وانجيل ماتيوس معرف 10 شمونتا تقصي سلستا
ወሲኹ ድማ ኣብ ካልእ ጽሑፍ ከምዚ ይብል ንመንግስቲ ኣምላኽ ከም ቆልዓ ኮይኑ ዘይተቐበላ ከቶ ከምዚ ኣትዋ ብሓቂ ይብለኩም ኣለኹ በሎም ማርቆስ ምዕራፍ 10 ጥቕሲ 15 ስለዚ ኣቶም ዓበይቲ ንመንግስቲ ሰማያት እትደልዩ እንተኾነ ግን ብሓሳብኩም ተጠቢርኩም እትግበዙ ዘለኹም ዓበይቲ እትግብዝናኹም ዓዲ ኣያቱን እሞ ግብዝናኹም ሕደግዎ ልብኹም ድማ ኣትሕቱ በዋዛ ዋዛ መንግስቲ ሰማያት ትረኽብዋ ኣይምሰልኩም ኣብቲ ናይ ቀደም ሃይማኖትኩም ክንዲ ዝተጸጋዕኩም እንተ ተጸጋዕኩም ናይ ህይወት ለውጢ ቁም ነገር ዘለዎ ፍልጠት ትረኽብዋ ኣይምሰልኩም ኢየሱስ ክርስቶስ ንብዙሓት ዓበይቲ ገሰጾም እምበር ሃይማኖቶም ስለ ዘኽበሩ ዝነኣዶም ኣይምሰልኩም ብዛዕባ ነቶም ዓበይቲ ከም ቆልዓ ክኾኑ ዝተዘረበሉ ምኽንያት እቶም ዓበይቲና ዝብሉ ኩሎም ምስካናቶም ስለ ዝተጸግዑን ዝወገኑን እቶም ቆልዑትን መንእስያትን ከምኡ ድማ እቶም ገለ ውሕዳት ልቦም ኣብ ቅድሚ ኣምላኽ ከም ናይ ቆልዓ ገይሮም ዘትሓቱን ፈሪሃ እግዚኣብሔር ዝነበሮም ሰባት ጥራይ ይቕበልዎ ስለ ዝነበሩ ጥራዩ ስለዚ ናይቶም ዓበይቲና ባህልትያ ተሓሳስባ ዕሽነት ከም ዝኾነ መንግስቲ ሰማያት እውን ከእትዎም ከም ዘይክእል ኣጋሃድሎም ስለዚ ሲኦል ክፉእ እሞ ካብ ናብ ሲኦል ምእታውሲ ወንጌል ኣምላኽ ተኣዚዝካ ከም ቆልዓ ኮይንካ ንጎይታ ተቐቢልካ ናብ መንግስቲ ሰማያት ምእታው ይሓይሽ ካህናት ተዋህዶ እቲ ሓቀኛ ምስጢር ንጎይታ ናይ ምቕባል መንገዲ ለዊጦምሲ ጎይታ ምቕባል ማለት ቅዱስ ቁርባን ደሙን ስግኡን ምውሳድ ማለት እዩ እናበሉ ብናይ ሓሶት ትምህርቲ ኣእምሮ ሰባት ከም ዝጣወ ስለ ዝገበሩ ብዙሓት ሰባት ነቲ ቅዱስ ቁርባን ከም ጎይታ ምቕባልን እናቆፀሩ ገዛእ ርእሶም እናኣዳዓዓሱ ይርከብሎም ቅዱስ ቁርባን ግና ሓደ ሰብ ብጎይታ ድሒኑ ዳግማይ ልደት ምስ ረኸበ ናይ ክርስቶስ ኢየሱስ ከም ዝኾነ ንምሕባር ንመዘከርታ ኢሉ ደሙን ስግኡን ዝወስድ ደሙን ስግኡን ምውሳድ ማለት ንኣምላኽ ከም ዝኾንካ ቃል ኣምላኽ ድማ ኣብ ህይወትካ ከተግዝኦ ከም ዝወሰንካ ንምስክር እዩ ድማ ዝውሰድ ቅዱስ ቁርባን በአምሳል ስግኡን ደሙን ሕብስትን ወይንን ንወስድ ኢና እዚ ግና በባህላዊ መንገዲ ብስርዓት ደቂ ሰባት ክንወስዶ ዝግባእ ኣይኮነን ትርጉም ቅዱስ ቁርባን ኣብቲ ዝቕፅላ ርእስትና ብሰፊሑ ክርኤው ኢና ስለዚ መንግስቲ ሰማያት ከኣቱ ዝደሊ ሰብ እንተሎ ሕጂ ንፍቓድ ኣምላኽ ይቀበል ኣምላኽ ድማ ምስ ሞተ ክቐበሎ እዩ በቲ ኣብ ዘመነ ህይወትካ ዝለመትካዮ ትእምርትን ተኣምራትን ናይ ዝተፈላለዩ ኣስማት ክብረ በዓላት ኣይትጠበር ሰይጣንሲ ስለ ረብሑ ኢሉ ዘደንቕን ዘስደምምን ዓበይቲ ተኣምራትን ትእምርትን ክገብር ይኽእል እዩ ሰይጣንን ሰራዊቱን ብባህሪኦም መላእኽትዮም ረቀቕቲ ፍጥረታት ስለ ዝኾኑ ድማ ንስኻ ዘይተሓስቦን ዘይትፈልጦን ነገር ብዘገርም ረቀቕቲ ፍጻሜታት ንልብኻ ናብ ዝደለይዎ ክጠዋዊዎ ይኽእል እዮም ወላኳ ብናይ ሕልሚ መንገድታት ብሓሳብ ክትጥበረሉ እትኽእል ገዛእ ርእስኻ ጻድቕ ጌርካ ክሳዓት ትቖፅር ዝተወልዐ ድሙቕ ብርሃን እንተኣርኣዩኻ ይዕሽውኻ እዮም ዘለዉ እዚ ንምግባር ንዕኦም ቀሊል እዩ ወላውን ብሕልምኻ ዝረኣኻዮ ብጋህድውን እንተተፈጸመ ብዙሕ ምስጢራቱን እንተገለጹልካ ካብ ስጋዊ ሕማምካውን እንተፈወሶኻ ከም መላእኽቲ መሲሎም እውን እንተተዛረቡኻ በዚ ኩሉ ኣይትጠበር እዚ ኩሉ ዝገብርዎ ዘለው ኩሉ ነገር ኣብ ኢዶም ኮይኑሎም ዝደለይዎ ተኣምራት ድማ እንተገበሩ ኣብ መጨረሻ ግና ናብ ሲኦል ኣሕሊፎም ክህቡኻ እዮም ኣምላኽ ዝበለዮ ሓቂ እምበር ሰይጣን ዝገብሮ ምትላል ዝእመን ኣይኮነን ንደቂ ሰባት ብግዚያዊ ረብሓ ብናይ ጥዕና ትእምርትን ተኣምራትን ፈውሲ እናሃበ ከም ዝደዓዓሱ እንተገበሮም ንዘላለም ካብ ኣምላኽ ምእንቲ ክፈልዮም እምበር ሓሊሎም ኣይኮነን ብዙሓት ሰባት ብሕልመይ ማርያም ሪእያ ይብሉ ገሊኦም ድማ ጻዕዳ ክዳውንቲ ዝተኸድነ መልኣኽ መጺኒ ብሕልመይ ተዛሪብኒ ይብሉ ኣብ ጎይታ ተመሊሶም ብምሕዳስ መንፈስ እግዚአብሔር ብክርስቶስ ኢየሱስ ኣቢሎም ዳግማይ ዘይተወልዱስ ከመይ ልዩ ናይ እግዚአብሔር መልኣኽ ክረአዮም ዝኽእል እንተዳ ናይ ሓቂ መልኣኽ ተራእይዎም ናብቲ ናይ ሓቂ ወንጌል ንኽምለሱ የጠንቅቖም እምበር ናብቲ ጣዖታዊ ስርዓት ንኽቕጽሉ ነቲ ኣንጻር መጽሓፍ ቅዱስ ዝኾነ ናይ ብላዕስተ ሃይማኖታዊ ክብረ በዓላት ንኽቕጽልዎ ኣይዛረቦምን እዩ እንተዘይኮነስ ሰይጣን
بحلمي أبيلو بسبق ملك عني سبعي أخناف زلوا ملأخ مسيلو كرقدو يتأجميو إتا مسارحتي الديابلوس زخونة نجست أفركة جزاء رسا مريم نمثال نوزحت سبات بمثلي ملك عني سبيت دو بحلمي ترأيو ما يلا أنا جنا تتحكي كمخركم أب حلمي زوكلن جد حري حلمي زقوين أب جم عبي جدل أعنتو عميتو كم زسراسر عشاسب أيوز مثل صبق اللخو النابلد ما بهان دبتي ستخ سلازي من قدي من قصة سمايات مزحف قدس مبر حلمي أيمسلكم أتم بحلمي يتمرحو سبات قنا أب حدي كتوتكن تسفاقم كقهمن ينبر أملاخسي بزن أجرزي أيركبني سلازي أتم بز خمسي مغنيات لبخم تسجدو نعملاخ دما أقلبو كليكم وزلهم سيد أناوي تأمرتات زلمتكم أبو دما اتوكلو سعرات سبات اجزي أبهر يتبيكم علمو ناب اجزي أبهر تملسو اتم نوانجيل زززو بقويتا دما زدحانو بروخات سبات قنا اجزي أبهر انتدلي بحلمي انتدلي برأي الزربومي أم مخري مزحف قدوس سلازو كلو دما بعيني بزرقة سيطان زقبرو بسم بعلات السرحلو ويون بتنقلتي زقبر تأمرتاوي قبر حالي انت رأيوكوا زقرمو ما يكون أتم ترقم حدش كدانن عدلاينتون زي تردأكم سبات بزخم زدما كاب مدحان رحيكم زلهم كهاناتن هزبن اتي مستير موتن تنسأن زحازل وانجل حدش كدان بحتير زخونا من قد يخقلت لكم يما لبخم نافتي قنع فلتة وانجل كم زده بقبروه قداماي اجزي أبهر أبلوي كدان بإيد سب أبستهانت ناي مدري بيت مقدس يملخ نبرة اتا بيت مقدس دما أبي يرساليم زنبرت بيت مقدس أيهود رايا بسم اجزي أبهر دما تسوع نبرت اتوم كانتا دما ليواويان تباهلهم تسوعو بأملاخ استحاريو فليات عليتهم زنبرو أوشتي بيت مقدس دما كلتا تسلات أمني أملاخ صحافو حقي زفرتن مانا باتري موسين زحازلت تابوت مسكر دنكوان أملاخ نبرت إذا بيت مقدس زي أجنا إسرائيلاوين حتيات مسجبرو اجزي أبير دما نا أيهودن نتا بيت مقدس دربين نتا بيت مقدس بخالقوت نجستات فرست اتي تابوتن اتي كالق نا بيت مقدس أقعتن قليو تأفيو قليو دما بتوم وتهدرات حوي نديدون تسبابيرو سرعة أملخو بلوي كدان دما بدحرزي كاب أملاخ توجيزو ناي فريساويان سرعة أملخو تراي كوينو دما ترفا إذا كله دحر مخانو يسوس كريستوس كاب سمايات وردو نابانا نابدك سبات سقال بيسو تقلتا نسرعة بلوي كدان أتيو دما ندك سبات سرعة حدش كدان سرعة لهم سلازي الزبن زي زبن حدش كدان يمو اجزي أبهر دقيم بسرعة بلعن مستن كم ناي بلوي كدان غيرو أي ملخني كالاي دقيم بزبن حدش كدان اجزي أبهر أبي إدسا بستهان سهنسا سلازي قلقل بسم اجزي أبهر كونا بسم كالوت زتهان سا أبيعت مقادس أي كبرولن أي كبلون دمان سالساي اجزي أبهر بصحف قال أفو دأنبر بمهرو بحال سبع أيركبني سلازي بجاكا أتيني حدش كدان ممرحي انت زي كوينو كالق بدك سبات بستدعلو مس وانجيلن مس بلي كدانن استدابالقو حقاقاتن ممرحيتاتن بملوم وقزاتيهم ناب أملاخون أبصحني رابعي مدحان بجاكا بكرسوس يسوس بخالق يلن بسم أبن ولدن مفاس قدوسن آمينهم بمحرات كريستوس يسوس داغماي لدت زي رغبو هايمانتاويان بملوم كتطفئهم حامشاي بمصحف قدوس ترجمو اندات اوي ناب سرعه بلوي كدان زملسو ويون نهيوت حدش كدان اقنينهم نممرحي صحف سرعه حدش كدان ملكعو لويطهم زدقسو بملوم نتا هيوت حدش كدان ايرخبوانيم موداتهم دما طفات فردسي اول تراي سلازي فللي بلي كدان كاب حدش كدان نزي استقلت يمثل منالبات
ገለገሊኹም ሰባት ሰብ ኃጢአት አይግበር እምበር መንግሥተ ሰማያት ንምእታው ግድን ሃይማኖቱ ክልውጥ ዘድልዮ አይኮነን ኣብቲ ተወሊዱ ዝዓብየሉ ናይ ኣቦታቱ እምነትን ሃይማኖትን ኮይኑ ጽድቂ እንተገበረ መንግሥተ ሰማያት ዚኣትወሉ ምኽንያት ክህልዎ ኣይክእልን እዩ ትብሉ ትኾኑ ኣነ ግና እቲ ሓቂ ሕጂ ምስክረልኩም ኣለኹ ንመንገዲ ክርስቶስ ኪሓስካ ብሃይማኖታዊ መንገዲ ጽድቂ ምግባር ናብ ኣምላኽ ሃያብጽሓካን እዩ በቲ ኣምላኽ ዘይሓንጾጾ ጎደና ብምጓዓዝ ድማ ጽድቂ ብምግባርካ ንኣምላኽ ከተስምሮ ኣይከኣልን እዩ እቶም ሕጂ ብክርስቶስ ኢየሱስ ዘለው ብጽሩይ መንፈሳውነት ድማ ዝነብሩ ህያዋን ግና እቲ መንገዲ ህያው ኣምላኽ ኣብ ህይወቶም ተፈጻምነት ንኽረክብ እግዚአብሔር ይድግፎም እሞ ነቲ ተስፋ ርስቲ ኣምላኽ ንኽበጽዎ ይከኣሎም እዩ ምኽንያቱ መጽሓፍ ቅዱስ ከምዚ ይብል እምበኣርሲ ሕጂ ነቶም ብክርስቶስ ኢየሱስ ዘለው ኩነኔ የብሎምን እቲ ኣብ ክርስቶስ ኢየሱስ ዘሎ ሕጊ መንፈስ ህይወት ካብቲ ሕጊ ኃጢአትን ሞትን ሓራ አውፂኒ እሞ ንሕጊ ብስጋ ስለ ዝደኸመ ክገብሮ ዘይኮነሉስ ኣምላኽ ንወዱ ብምስሊ ኃጢአተኛ ስጋን ከም መስዋዕቲ ኃጢአትን ልኢኹ ነቲ ኃጢአት ብስጋ ኮነኑ ኣባና ብመንፈስ እምበር ብስጋ ኣብ ዘይንመላለስ እቲ ድሌት ሕጊ ከምኡ ኮይኑ ክምላእ እዩ ስጋውያን ዘበሉ ነቲ ናይ ስጋ እዮም ዝሓስቡ መንፈሳውያን ግና ነቲ ናይ መንፈስ እዮም ዝሓስቡ እቲ ሓሳብ ስጋ ምስ ኣምላኽ ጽልኢ ብምዃኑ ነቲ ሕጊ ኣምላኽ ኣይግዝኡን ኣይኮነሉን ድማ እሞ ስለዚ እቲ ሓሳብ ስጋ ሞት እዩ እቲ ሓሳብ መንፈስ ግና ህይወትን ሰላምን እዩ እቶም ብስጋ ዘለው ንኣምላኽ ከስምርዎ ኣይኮነሎምን እዩ ንስኻትኩም ግና መንፈስ ኣምላኽ ሓዲርኩም እንተሃልዩስ ብመንፈስ እምበር ብስጋ ኣይኮንኩምን ዘለኹም እቲ መንፈስ ክርስቶስ ዘይብሉ ሰብ ግና ንሱ ናቱ ኣይኮነን ሮሜ ምዕራፍ 8 ካብ ጥቕሲ 1 ክሳዕ 9 ባህሪ ሰይጣን ከም ኣካይዳ ተኹላዩ ሰይጣን ኣይኮነን ዶ ክርስቶስ ብዝብል ስምሲ ኢየሱስ ብዝብል ስሙን ናይ ስሕተት ትምህርትን ሃይማኖትን ክምስርት ይኽእል እዩ ከምዚ ዝብል ቃል እውን ንትምህርትና ዝተዋህበ መጠንቀቕታ ኣለና እሞ እስከ ንርአዩ ግናኸ ከምቲ ተመን ብጉርሑ ንህዋን ዘስሓታ ከምኡውን ብሓሳብኩም ካብቲ ናይ ክርስቶስ ዝኾነ ግርህነትን ንጽህናን ምናልባት ከይጠፍእ እፈርህ ኣለኹ ስለዚ ሓደ እኳ ንሕና ዘይሰበኽናዮ ካልእ ኢየሱስ እንተሰበኸ ወይስ ንስኻትኩም ዘይተቐበልኩሞ ካልእ መንፈስ እንተተቐበልኩም ወይስ ዘይረኸብኩሞ ካልእ ወንጌል እንተመጸኩም ትዕገስዎ ኣለኹም ካልኣይ ቆሮንጦስ ምዕራፍ 11 ካብ 3 ክሳዕ 4 እዚ ጽሑፍ ዝብሎሞ ረአዩ እዞም ሰለስተ ነገራት ማለት ካልእ ኢየሱስ ካልእ መንፈስ ካልእ ወንጌል ኣብቲ ግዜቲ ይተሳስኡ ስለ ዝነበሩን እቶም ሰባት ድማ ነዚ ነገራት እዚ ክፈላልይዎም ከም ዘይተኻእሎምን ስለዚ ስቂሎም ንኹሉ ዓይነት ትምህርታት ካብትን ካብዝን ይኣኻኽቡ ከም ዝነበሩ እዩ ዘስምዕ እሞ ኸዳ ንሕናኸ ነቲ ካልእ ኢየሱስ ካብቲ ሓቀኛ ኢየሱስ ከመይ ጌርና ደኣ ክንፈልዮ ኢና እቲ ናይ ኣምላኽ መንፈስ ከ ካብቲ ናይ ሰይጣን መንፈስ ብምንታይ ክንፈላልዮ ኢና እቲ ህይወት ዝህብ ወንጌል ከ ካብቲ ህይወት ዘይህብ ወንጌል ብምንታይ ክርድኦ ኢና ኣየ መንፈሳዊ ነገር ክንደይኮን ከቢድ እዩ ነቶም ብርሃን ኣምላኽ ዝበርሃሎም ግና ኣዝዩ ቀሊልን ጥዑምን እዩ ምኽንያቱ ካብቲ ሰይጣን ዝኸብረሉ ናይ ጥፍኣት መንገድታት እቲ ክርስቶስ ኢየሱስ ዝርከበሉ ህይወት ዝህብ ቅኑዕ ሕግታት ብፍሪኡ ዝተጋህደ ንሓድሕዱን ኣዝዩ ዝፈላለ ብማዕዶ ዝርአ ንጹር እዩ ነቶም ኣብ ትሕቲ ግዝኣት ጸልማት ተኣሲሮም ሓርነት ኣምላኽ ድማ ዘይረኣዩ ግና ብኣተሓሳስብኦም ኮነ በቲ ዘለዎም ዓቕሚ ፍልጠት ነቲ መንፈስ ሰይጣን ካብቲ መንፈስ ኣምላኽ ነቲ ወንጌል ሓቂ ካብቲ ዝተዳቐለ ትምህርትታት ዘለዎ ወንጌል ጥፍኣት ከምኡ ድማ ካብቲ ሓቀኛ ኢየሱስ ክርስቶስ ነቲ ዘይሓቀኛ ክርስቶስ ወይ ዘይሓቀኛ ኢየሱስ ፈላልዮም ክርድእዎ ኣይከኣሎምን ሰይጣን ግና ነዚ ኩሉ ኣስማት እዚ ንመታለሊ ይጥቀመሉ እዩ እቲ ኣብ ተዋህዶ እዝጊኦ መሓረና ክርስቶስ ምእንተ ሰንበት መሓረና ክርስቶስ ምእንተ ጀርጅስ መሓረና ክርስቶስ ምእንተ ማርያም መሓረና ክርስቶስ ወዘተ እናበሉ ዝጽውዕዎ ክርስቶስ ንሱ እቲ ናይ ሓቂ ክርስቶስ ኣይኮነን ናይቲ ክመጽእ ዘለዎ ንጉስ ጥፍኣት ሰይጣናዊ ክርስቶስ ጽላሎት ጥራይ ዓለም ብንቁርና ተታሒዛ ነዚ ክርስቶስ እዚ ትጽበላ
توهدو كم زيبلو كمتين بريزيدنت ني حدا هاجر بقطتا كترخبو زي قال بتزاوري منجد دغنا بتوما تحتيو زلو سبسلطان حيزوم نابو كبصحخان كراخبو خان زخلو لكعكم خان كريستوس بتزاور منجد يخا ترخبو بتوما تحتيو زلو سبسلطان يوم زراخبوخا بمبالومسي مستير نايتي مدراوي كريستوس حساس فلطت يزرغو كم زلو تردو اتي زمت كريستوس مدراون بر سماوي سلازيكونه سبات بقطتا كرخبو አይፍቀደሉም ማንያቱ ንሱ ሰብ ስለዝኾነ بقليلو قتلو سلازخلو اتوم نعو كرخبو زدلي سبات بتزاوارين تزي كوينو بقطتا كرخبو አይፍቀደሉም ازي مدراوي زخونه كريستوس زي اقدمو سيطان بزدالولو كريستوس بزبل سم زورس عمصኛ ንጉስ كل سب دما ازغيو محرنا كريستوس እናበለ ناملاخنتو كمبركخي اتي منفسو جنا اب عالم يسرح كم زلو مصحف قدوس بغلطي تزاريبلو سلازي توادون انتخونو ابتي بتزاواري منجد يزركب كريستوس تعقيبهم سلازلو نسو مسمره نعوم زلوطم حق يلن كم قدمهم اغزيو محرنا كريستوس مبالهم قطلهم اتي نحنا نملخو يسوس كريستوس جنا اب لبنا دام حدر الله ومبر بتزاواري منجد كندليوز قبرنا مخنيات يبلنا نسانا نابل بنا نكلو دا كميل ناينا اسمات كالوت ناطوعنا مس يسوس كريستوس كرخبنا نلمن نتي زرخبنا يا يسوس كريستوس كم بحدش كم زي رخبنا يا كوينا حسوسو اين بلنينا اتن احنا نملخو يسوس كريستوس سلاسمو دا معرات غيرو تقبلونا انبر كمتم مدراويان نجستات بتزاوري من قدي ترخبهم نحنا قنا نيسوس كريستوس بتزاوري من قدي بسبب غيرنا اسمات كالوت النات اوعنا ايكوننا نرخبو نحنا نعو غوانوت ايكوننا نسو غواسانا نحنا دما اباغيو نسو ابونا نحنا دما دقود انبر نحناس كمتي بالي بهلاوين نيسوس كريستوس بتزاوري من قدي ينسعبونينا اتم بافدغ غديفومسي بمسكوت كاتوز دليو غحلوتن سرقتن غنا كتحازون كفنطرون دانبر نابت بيت بزي غبو كاتو سلاز دليو بخمو كافردي خملطو ايكنونيو سلازين بار نتي فلطت حق يزدلن رسون اغزيابير كهب زمرصن سب دغيما نزي سعد مخري كهبو يدل نسخا تاسب حاتياتن صدقن منجست املاخن منجست ديابلوسن حقن حاسوتن كم زلو فلت دحرزي غزارسخا كابتيست تقسه ابيناي سفرا تركب كم زلخا مرمر زلخايو منجستي ويت نبرلو زلخا هايمانتاوي نايمنت كافلتت مصحف قدساوي انت زي كوينو سلازي نسخا ابفاتيخا تركب زلخا اغزيابير دق سبات نخمرحلو بو ابيلوم دما نافص امي مدحان منجست املاخ كبصحلو زخلو قدوس مصحف يبوني اما نافت مصحف قدساوي ممرحي ابيلكا تملس حتى بمخان كان ابكنده حطياتكا عسبي كفو غبرخا كتفد كم زغون كان فلت كاب حطياتكا حركه وصاكا زخل يسوع كريستوس توهيبكا لومو اب مدحانو امن بسمو امينكا داغم بكريستوس يسوع دما تولد ناي محرتو منفس كا تقبل كاب عالمن كاب زلو فتوتان وصا نمسحا زخون طعي فرمتان كتفري قدوسن امونن زخونه لبونا حز بتي استقبلك يا يسوع كريستوس نمدحانكا زخون قدوس منفساو فرا ان فرغا ناب املاخ تصقا اب عالم زوم صعبو تطاررتي حيلتات አለው ኃጢያትን ጽድቅና አለው እዚያቶም ክልቲኦም ተጻረርቲ حيلتاتهم መንግስት ሰይጣንን መንግስት አምላኽን አለው እዚዮም ድማ ክልቲኦም ተጻረርቲ حيلتاتهم ጸልማት አለው ብርሃን ድማ አለው እዞም አእምራዊ ጸልማትን አእምራዊ ብርሃንን እዚያቶም ክልቲኦም ተጻረርቲ حيلتاتهم ጸባብ መንገዲ አላ ገፋሕ መንገዲ ድማ አላ እትገፍሕ መንገዲ ናብ ዲያብሎስ ይወስድ እቶም በዚ መንገዲ እዚ ተጓዓዝት ድማ ብዙሓትዮም እታ ጸባብ መንገዲ ግና ናብ እግዚአብሔር ትወስድ ጎደና እዘን ክልተ ጎደናታት እዚኣተን ብዕላምአን ኮነ ብዓይነተን ንሓድሕደን ተጻረርቲየን እምበኣር ኣታ ነዚ ትሰምዕ ዘለኻ ሰብ ካብዞም ዝዘርዘርናዮም ተጻረርቲ ሓይልታት
ንስኻ ኣበየናይ ክፍሊ ንነፍስኻ ትረኽባ እቶም ተጻረርቲ ሓይልታት ብምልኦም ኣብ ክልቲኦም ዝኽፈሉ እቶም ሓደ ወገን ዲያብሎስ ክኾኑ ከለዉ እቶም ሓደ ካልእ ድማ ናብ እግዚኣብሔር ዘብጽሑ ጎደናታት እዮም ዝኾነ ይኹን ሰብ ወይ ወገን መንግስቲ እግዚኣብሔር ይኸውን ወይ ወገን መንግስቲ ዲያብሎስ ይኸውን ካብዚ ክልቲኡ ወጻኢ ዝኾነ መንጎኛ ስፍራ ዝሓዘ ሰብ ግና የለን ምናልባት ንሰባት ይመስሎም ይኸውን እንተኾነ ግን እቲ ኣነ ወገን ሰይጣን ወይ ወገን እግዚኣብሔር ኣይኮንኩን ካብ ግዝኣት ክልቲኦም ነፃ ዝብል ሰብ ብርግጽ ንሱ ኣብ ትሕቲ ጸልማትን ድንቁርናን ስለ ዝርከብ ወገን ሰይጣን ምኽንያቱ ሲኦል ኣሎ ነቶም ደናቁርትን ረሲኣንን ድማ ይቕበል መንግስቲ ሰማያት እውን ኣሎ ነቶም ብርሃን ኣምላኽ ዝበርሃሎምን ንጹሃትን ዝቕበል ናይ ሓጎስ ስፍራ ድማ እዩ ስለዚ እምበር ደጊመ ሓተካ ኣለኹ ንስኻ ናይ ኣየናይ መንግስቲ ኢኻ ኣእምሮ ዘለዎ ዘበለ ኩሉ ብምስትውዓል ነቲ ዝሕሾ ይምረጽ ኣነ ግና ብምሕረት ጐይታ ብሕውነታዊ ፍቕሪ ይምኽረካ ኣለኹ ካብ ናይ ዘለዓለም ጸልማትን ናይ ዘለዓለም ስቃይን ብኽያትንሲ ብክርስቶስ ኢየሱስ ድሕንካ ናብ ናይ ዘለዓለም ዕረፍትን ሓጎስን ናብቲ ብርሃን ሰላም ፍቕሪ ኣምላኽ ክትኣቱ ይሕሸካ እሞ ናብ እግዚኣብሔር ተመለስ ንስኻ ኣታሰብ ብጐይታ ዳግም ዘይተወለድካ እንተኾንካ ናብ ሲኦል ክድርበ ኢኻ ምኽንያቱ ሓስባ ዓመፃን ሓጢኣትን መወዳእትኡ ሞት እዩ ናብ ብኽያትን ዕረፍቲ ናብ ዘይብሉ ናይ ማእሰርቲ ስቃይን ክትወርሰሉ ናብ እትኽእል ስፍራ ዘብጽሕ መንገዲ ድማ እዩ ንስኻ ጎደና ጥፍኣት ተኸቲልካ ትኸይድ ስለ ዘለኻ ገናውን ናይ ክርስቶስ ኢየሱስ ሓርነት ስለ ዘይረኸብካን ክትጠፊ ኢኻ ኣነ ግና ንዓኻ ብሕውነታዊ ፍቕሪ እዚ ይምኽረካ ኣለኹ ንስኻ ስቃይ ምእንቲ ከይትረክብሲ ነቲ ናይ ዓመፀኻ ፍዳ ምእንቲ ከይትወርስ ኢየሱስ ክርስቶስ ስለኻ ገዛእ ርእሱ ሂቡ እሞ በቲ ስለኻ ዝፈሰሰ ንጹህ ደም ተሓጸብን ጽረብ ንጻህን ልብኻ ድማ ንእግዚኣብሔር ሃብን በቲ ንዓኻ ዝተኸፍለልካ ዋጋ ድማ ነቲ ናብ መንግስቲ ኣምላኽ ከእትወካ ዝኽእል መሰል ውድነት ተቐበል የርክበሉ ኣይትበል ካብ ቆጥዓ ጥፍኣት ድማ ቀልጢፍካ ኣምልጥ ንስኻ ጽባሕ እንታይ ከም እትኸውን ኣይትፈልጥን ኢኻ እሞ ሕጂ ገና ብህይወት ከለኻ ናብ እግዚኣብሔር ተመለስ ካብ ዓለምን ካብ ብዘሎ ፍትወታን ተፈለ ካብ ሓጢኣት ድማ ረሓቕ ንነስሓ ዝኸውን ጥዑይ ፍረ ምእንቲ ክትፈሪ ድማ ኣብ ፍቓድን ምሕረትን ኢየሱስ ክርስቶስ ተጸጋዕ እንተ ደኣ ንስኻ ካብ ዓለም ወፂእካ ብሕጊ መንፈስ ኣምላኽ ክትነብር ድማ ወሲንካ ዓለም ንዓኻ ጓና ደጊም ንስኻ ጐይታ ካብ ተቐበልካስ መንፈሳዊ እምበር ዓለማዊ ኣይኮንካን እሞ ስለዚ ብዝኾነ ይኹን መንገዲ ብሓሳብካ ኮነ ብግብርኻ ካብ ዓለማውነት ትርሓቕ ብዘሎ ሓሳብካን ተስፋኻን ምስ ሓሳብ ኣምላኽ ከም ዝሳነን ወትሩ ድማ ናብ መንግስቲ ኣምላኽ ኣቢልካ ከም ትጓዓዝን ግበር ኩሉ ግዜ መንፈሳዊ ዕቤት ይሃለኻ ብመንፈስ እግዚኣብሔር ድማ ተመራሕ ፍቓድ ክርስቶስ ኢየሱስ ዘበለ ንምፍጻም ኣብ ትሕቲ ምሕረቱ ንኽትጽጋዕ ድማ ዝሓተካ ዋጋ ዘበለ ንምኽፋል ብህይወትካ ክሳዕ ሞት እሙን ኩን ስለቲ ሰማያዊ ናይ ዘለዓለም ረብሓ ነቲ ግዝያዊ ዝኾነ ምድራዊ ጽባቕን ነቲ ኣዓሻዊ ሃብትን ክሓዶ ብሓልዮት ሃዳር ኣይትተሓናቕ ብትምኒት ስጋ ድማ ኣይትወጠጥ ብምድራዊ ሃብቲ ድማ ኣይትነፋሕ ጽባሕ ንጎ ሓዲካ ክትከይድ ኢኻ እሞ እዚ ንዓኻ ኣይንታይካን እዚ ከምዚ ዝኣመሰለ ነገራት ካብ ኣምላኽ ክፈለየካ ኣይትፍቀደሉ እሙን ባርያ ክርስቶስ ኢየሱስ ኮይንካ ኣብ ቅድሚ ዕላማ እግዚኣብሔር ድሉው ንምዃንሲ ነቲ ስጋዊ ኣካልካ ቅተል ብመንፈስ ሕያው ኩን ናይ ወንጌል ፍረ ነፍሳት ይሃልኻ ፍረ ዘይፈሪ ዘበለ ይቁረጽ እሞ ስለዚ ቅዱስ ናይ ነፍሳት ፍረ ምፍራይካ እዚ ኣብ ቅድሚ እግዚኣብሔር ሞገስ ከም እትረክብ ክገብረካ እዩ ምድሓንካ ድማ ሙሉእ ክኸውን እምበኣራታ ሰብ ሕጂ ስለ ህይወትካ ወስን ለባም ዘበለ ኩሉ ክቡር ዘበለ ሓሳብ ንምሕሳብ ምእንቲ ክኽእልሲ ርእሱ ንእግዚኣብሔር ይሃብ ናብ ሳልሳይ ካሴት ይቕጽል
شني حزنني تعبتكم بمعاركم سوت أمني أمريكاني خام مزمور مسجانا تمسكين تحبوتي كم تلوتو سلزام